ኣብታ ፀረ ኣፍሪቃውያን ስደተኛታት ዝኾነ ምንቅስቓስ እንዳዓብለለ ዝመጻላ ዘሎ ደቡብ ኣፍሪቃ ካብ መዓልቲ ናብ መዓልቲ ስደተኛታት ብፍላይ ድማ ካብ ሃገራት ኣፍሪቃ ዝመጹ ስደተኛታት ዘለዎ ኩነታት እንዳገደደ ይመጽእ ከም ዘሎን ስግኣቶም እውን ብኡ መንጽር ይዓቢ ምህላውን ተገሊጹ። ድሮ ድማ እቶም ከምኦም ሕብሪ ቆርበት ዘለዎም ኣፍሪቃውያን ስደተኛታት ጥራይ ዝጸልኡን ካብ ሃገሮም ክወጹ ዝጽውዑ ዘለውን ከም ማርች ኤንድ ማርች ዝብል ምንቅስቓሳት ዝመስረቱ ደቡብ ኣፍሪቃውያን ኣብ ሓያሎ ዓበይቲ ከተማታት እቲ ሃገር ሓያል ዝኾነ ተቃውሞታት ገይሮም ኣለዉ። ንሶም ቅድሚ እዚ ተቃውሞታት ምግባሮም ዕለት 30 ወርሒ 6 ናይ መወዳእታ መዓልቲ እያ ኩሎም ኣፍሪቃውያን ስደተኛታት ድማ ካብቲ ሃገር ክወጹ ኣለዎም ዝብል መጠንቀቕታ የሕሊፎም ዝነበሩ ኮይኖም ገለ ሃገራት ኣፍሪቃ ድማ ንዜጋታተን ከጠንቅቓ እንከለዋ ንውሕስነቶም ክብሉ ኣብ ገዝኦም ክጸንሑ እንተዘይኮይኑ ድማ ካብቲ ሃገር ክወጹ ምኽሪ ለጊሰን ነይረን እየን። ከም ጋናን ናይጄርያን ዝኣመሰለ ሃገራት ድማ ብርክት ዝበሉ ዜጋታተን ናብ ሃገሮም ክመልሳ ክኢለን እየን። እቶም ኣፍሪቃውያን ስደተኛታት ካብ ሃገርና ክወጹ ኣለዎም ብምባል ናይ ግዜ ገደብ ዘቐመጡ ምንቅስቓሳት ኣባላቶም ፈቕዶ ብኣፍሪቃውያን ስደተኛታት ዝውነን ትካላት ብምእታው ዕፀውዎ ክብሉ እንከለዉ ዘርኢ ቪድዮታት በተደጋጋሚ ክዝርግሑ ጸኒሖም እዮም። ኣብ ብዙሕ ካብቲ ዝዝርግሕ ቪድዮታት ድማ ናይ ኤርትራውያን ኮነ ናይ ኢትዮጵያውያን ትካላት እውን እዞም ተቃወምቲ ኣትዮም ንዋናታት ዕፀው ክብልዎም ይረኣዩ እዮም። ዕለት 30 ወርሒ 6 እንዳቐረበ ኣብ ዝመጻሉ እዋን ድማ ብዙሓት ኣፍሪቃውያን ስደተኛታት ንህይወቶም ብምስጋእ ንደቡብ ኣፍሪቃ ገዲፎም ናብ ዓዶም ክምለሱ እዮም ወሲኖም። መንግስቲ ደቡብ ኣፍሪቃ ከም ዝብሎ ድማ ክሳብ ሕጂ 25,000 ዝበጽሑ ከም ዝወጹ ዝገልጽ። ዝበዝሑ ካብዚኦም ደቡብ ኣፍሪቃ ገዲፎም ናብ ሃገሮም ተመሊሶም ዘለዉ በሽሓት ዝቝጸሩ ዜጋታት ካልኦት ሃገራት ኣፍሪቃ ግጭትን ዓመፅን ኣብ ልዕሊኦም ከይፍጸም ብምስጋዮም ካብ ደቡብ ኣፍሪቃ ወፂኦም ዘለዉ። እቲ ነዞም ንኣፍሪቃውያን ስደተኛታት ዘሳውጉ ዘለዉ ምንቅስቓሳት ከምቲ ዝድለ ብሕጋዊ መልክዕ ኣይምልሰሎምን ኣሎ ወይ ድማ ብልኡም ኣገባቢ ዝኸዶም ዘሎ ተባሂሉ ዝንቀፍ ፕሬዝደንት ደቡብ ኣፍሪቃ ሲሪል ራማፎሳ እቲ ናይ ግዜ ገደብ ኣብ ዝቐረበሉ እዋን ሂቡ ኣብ ዝነበረ መግለጺ ኣንጻር ስደተኛታት ሰልፊ ክገብሩ ዝሓስቡ ዘለዉ ሰባት ከይደፋፍኡ ከየፈራርሑን ከምኡ ድማ ናይ መወዳእታ መጠንቀቕታ ኢልካ ዝወሃብ መጠንቀቕታ ከየቕረቡ ከንቀሳቐሱ ከም ዘለዎም ኣጠንቂቑ ነይሩ እዩ። ኣብ ብዙሕ ዝተዘርግሐ ቪድዮታት ድማ ንደቡብ ኣፍሪቃ ምስ ካልኦት ሃገራት ኣፍሪቃ ኣብ ዘዳውባ ዘሎ ከባቢታት ብዙሓት ኣፍሪቃውያን ንሃገሮም ክምለሱ ኣብ መቀረባት እንከለዉ ዝረኣዩ ኮይኖም ናብ ከም ናይጄርያን ጋናን ድማ ብሓገዝ መንግስታቶም ናብ ሃገሮም ክምለሱ ዝተረኣዩ ዜጋታት እውን ኣለዉ። እቲ እዞም ፀረ ኣፍሪቃውያን ስደተኛታት ምንቅስቓስ ዝገብሩ ዘለዉ ደቡብ ኣፍሪቃውያን ዘቐመጥዎ ናይ ግዜ ገደብ ዕለቱ ምስ ኣኸለ ማለት 30 ሰነ ምስ ኮነ ከዓ ኣብተን ዓበይቲ ከተማታት ደቡብ ኣፍሪቃ ዝኾና ደርባንን ጆሃንስበርግን ዝርከበአን ከተማታት በሽሓት ብዝበጽሕ ቁጽሪ መጺኦም ሓያል ተቃውሞ ክገብሩ እዮም ተራእዮም። እቲ ዝተኻየደ ተቃውሞታት ጎነዝ ዝተሓወሶ ከይከውን ስግኣት ፈጢሩ ይጸኒሑ። ጸብጻባት ከም ዝሕብርዎ ግን ብጀካ ብመንግስቲ ዝተሰደዱ ኣባላት ፖሊስ ናይ ብሕቲ ትካላት ጸጥታውን ንኣባላት ፖሊስ ደገፍ ብምግባር ጽዑቕ ሓለዋ ብምግባሮም እቲ ዝነበረ ተቃውሞ ካብ ቁጽር ዝወፀ ጎነዝ ኣይተራእየሉን ተባሂሉ። ኣብታ ብዙሓት ኤርትራውያንን ኢትዮጵያውያንን ትካላት ከፊቶም እንጀሮኦም ዝምእሩላ ሓንቲ ካብ ዓበይቲ ከተማታት እቲ ሃገር ዝኾነት ጆሃንስበርግ ድማ ትካላት ንግዲ ብፍላይ ድማ ብስደተኛታት ኣፍሪቃውያን ዝውነን ድኳናትን ኣብያተ ቤት ምግብን ተዓጽዮም እዮም ውዒሎም። ኣብ ወደባዊት ከተማ ደርባን እውን ብስደተኛታት ዝውነን ትካላት ንግዲ ተዓጽዩ ውዒሉ እኳ እንተነበረ ኣብ ገለ ከባቢ ግን ዝምታ ከም ዘጋጠመን ብስኡ ብዝተሓዝ ድማ ኣብ ትሕቲ ቀይዲ ዝኣተዉ ውልቀ ሰባት ከም ዘለዉ ተገሊጹ። እቲ ነዚ ፀረ ኣፍሪቃውያን ስደተኛታት ዝኾነ ምንቅስቓስ ከምቲ ግቡእ ግብረ መልሲ ኣይህብን ኣሎ ዝበሃል ሲሪል ራማፎሳ ነቶም ነዚ ፀረ ኣፍሪቃውያን ስደተኛታት ዝኾነ ተቃውሞታት ዝመርሑ ዘለዉ ምንቅስቓሳት ብሰላማዊ መንገድን ብሓላፍነት ክንቀሳቐሱን ክጽውዕ እንከሎ ብተወሳኺ እውን ሕግታት ስደተኛታት ምምሕያሽ ክግበር ከም ዘድሊ ነቲ በቶም ምንቅስቓሳት ዝቐረበሉ ሕቶታት ተቐቢልዎ ከም ዘሎ ተገሊጹ። ይኹን እምበር ኣብ ሓደ ካብ ጽሑፉ ኣብ ደቡብ ኣፍሪቃ ዝነብሩ ዘለዉ ወጻእተኛታት ዜጋታት ብሕጋዊ መንገዲ እዮም ዝነብሩ ዘለዉ ኢሉ እዩ። እዚኣቶም ይሰርሑ፣ ይመሃሩ፣ ስድራ ቤት ይምስርቱ፣ ኣብ ቆጠባና ወፍሪ ይገብሩ፣ ከምኡውን ኣብ ሕብረተሰብና ኣወንታዊ ኣበርክቶ ይገብሩ እዮም። ንሳቶም እውን ብሕግታትናን ቅዋምናን ዕቑባ ናይ ምርካብ መሰል ኣለዎም ኢሉ እዩ።
እቲ ናይ መቋም መሰለን ሓሳብካ ናይ መግላጽን ናጽነት ንኻልኦት ሰባት ንምድፋእ ንምፍራሕ ወይ ድማ ኣብ ተግባራት ዕንወትን ዓመፅን ንኽትሳተፍ መሰል ኣይህበን ክብል ጽሒፍ እዩ። በመሰረት ወግዓዊ ኣሃዛት ኣብዚ እዋን ኣብ ደቡብ ኣፍሪቃ ልዕሊ 3 ሚልዮን ሕጋዊ ሰነድ ዘለዎም ወጻእተኛታት ከም ዝነብሩ ይግለጽ። ቅድሚ እቲ ገደብ ግዜ መብጽሑ ድማ በሽሓት ዝቑጸሩ ስደተኛታት ንድሕነቶም ብምስጋእ ንሓያሎ ሰሙናት ኣብ ግዝያዊ ማዓስከራት ኮይኖም ጉዳዮም ክሳብ ዝጻረ ክጽበዩ ጸኒሖም እዮም። ሓደ ካብቲ ዝዓበየ ተቃውሞታት ዝረኣየላ ዘሎ ከተማ ደርባን ሰበስልጣን ነቲ መሰጋገሪ ማዓስከር ንምጽራይ ኣብ ዝቀዳደመሉ ዘለዎ እዋን መብዛሕትኦም ዜጋታት ማላዊ ዝነብሩሎም ድኳናት ይፈርሱ እዮም ዘለዉ። ናይዚ ውጽኢት ከዓ ናብ ሃገረን ማላዊ ንምምላስ ናብ እትወስደን ኣውቶቡስ ንምስቃል ተሰሪዐን ዝጽበያ ብርክት ዝበላ ደቂ ኣንስትዮ ይረኣያ ምህላወን ይግለጽ። ሓደ ኔልሰን ሜቤዎ ዝተባሃለ ሰብኣይ ኣብ ማላውን እትርከብ ስድራ ቤቱ ንምሕጋዝ ስራሕ ደልዩ ናብ ደቡብ ኣፍሪቃ ከም ዝመጽእ ዝገልጽ ኮይኑ ግን ጸገማት የጋጥመና ኣሎ ሕጋዊ ሰነድ ስለ ዘይብልኩም ናብ ዓደኹም ተመለሱ ይብሉና ኣለዉ ክብል ተዛሪቡ እዩ። ሜቤዎ ወሲኹ ማክወረ ክዋክረዮም ዝብሉና ክብል እንከሎ እዚ ቃል ድማ ነቶም ካብ ካልኦት ሃገራት ዝመጹ ኣፍሪቃውያን ስደተኛታት ንምጽራፍ ዝጥቀሙሉ ናይ ጽልኢ ቃል ምዃኑ ተገሊጹሎ። ኣብታ ናይ ግዜ ገደብ ዝተዛዘመላ ሶሉስ ዝተኻየደ ጸረ ስደተኛታት ዝኾነ ተቃውሞታት ዝኾነ ዕንወት ንኸይስዕብ ኣብ ገለ ክፋላት ከተማ ጆሃንስበርግ ሰራዊት ከይተረፈ ተዋፊሩ ምንባሩ ናይ ፖሊስ ሚኒስተር ናይ ደቡብ ኣፍሪቃ ፊሮዝ ቻካላ ሓቢሩ እዩ። ኣብ ሂልብሮው ዝበሃል ብዝሒ ዘለዎም ስደተኛታት ዝቕመጠሉ ክፋል ጆሃንስበርግ ድማ ኣብቲ ናይ ተቃውሞ ግዜ ክልተ ሰባት መቑሰልቲ ምስ ኣጋጠሞም 3 ኣብ ትሕቲ ቀይዲ ዝኣተው ውልቀ ሰባት ከም ዘለዉ ተገሊጹ። ብጀካዚ እውን ኣብ ካልእ ክፋል ናይታ ከተማ ኣፍሪቃውያን ስደተኛታት ዝቕመጡሉ ኣባይቲ ዝተባሃለ በዞም ሰልፈኛታት የእማን ከም ዝተደርበዮን ኣብ ዶካውንቲ ዝርከቡ ከባቢ ድማ ኣብ ዝተደርበየ እምኒ ቤትሮታት ከም ዝሰበረ ተሓቢሩሎ። ኣብ ደቡብ ኣፍሪቃ ብ1994 ነታ ሃገር ዝመርሕ ዝነበረ ስርዓት ኣፓርታይድ ድሕሪ ምውዳቑ ብርክት ዝበሉ ኣፍሪቃውያን ንዝሓሸ ናይ ስራሕ ዕድላትን ናብራን ናብታ ሃገር ክውሕዙ ጀሚሮም እዮም። ኣብዚ ዝሓለፈ ዓመታት ድማ ጽልኢ ናይ ኣፍሪቃውያን ስደተኛታት እንዳዓረገ ዝመጸ ኮይኑ ኣብዚ እዋን ከ ኣብቲ ሃገር መጠን ሽቕለት ኣልቦነት ብ30 ሚእታዊት ዓሪጉ ኣብ ዘለወሉ ግዜ ኣንጻር ኣፍሪቃውያን ስደተኛታት ዝግበር ተቃውሞታት እናሓየለ እዩ ዝመጽእ ዘሎ። መብዛሕትኦም ኣባላት ናይዚ ጸረ ኣፍሪቃውያን ዝኾነ ስደተኛታት ዝኾኑ ምንቅስቓሳት ካብ ብሄረ ዙሉ ናይ ደቡብ ኣፍሪቃ ብምዃኖም ኣብቲ ዝገብርዎ ተቃውሞታት ኣባትር ኩርማጅን ዋልታን ሒዞም ዝረኣዩ ኮይኖም እዚ ከዓ ጎንፂ ኣብ ዘጋጥመሉ ግዜ ሓደጋ ከየስዕብ ተፈሪሑ እዩ። ኣብ ደቡብ ኣፍሪቃ ከዓ ተተኳሲ ይኹን ዘይተተኳሲ ከም በላሕቲ ነገራትን በትርን ከመጽወር መሓዝ ዘይፍቀድ ብምዃኑ መንግስቲ እንታይ ስጉምቲ ክወስድ ዝብል ሕቶ ቀሪቡ ጸንሐ ኮይኑ እዚ ተቃውሞታት ኣብ ዝጀመረሉ ግን ፖሊስ ብጀካ ካራሩ እቲ ሒዞሞ ዝነበሩ ኣባትርን ዋልታን ሒዞም ተቃውሞኦም ክገብሩ ገዲፍዎም እዩ። ኣብ ደቡብ ኣፍሪቃ ጸረ ኣፍሪቃውያን ስደተኛታት ዝኾነ ተቃውሞታት ካብ ነዊሕ እዋን ማለት ካብ ቅድሚ 20 ዓመታት ሒዙ ዝረአ ዝነበረ ኮይኑ ንኣብነት ኣብ 2008 ምጽልኢ ወጻእተኛታት ብዝተሓዝ ኣብ ዝነበረ ናዕቢ ኣስታት 60 ሰባት መይቶም ነይሮም እዮም። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።